ካፕከት ናጻ ቪድዮ ከመይ ንጥቀም ኖሕ ሰሪሕልና ኣሎ። ኣስከ ሓቢርና ንከታተሎ፣ ሳብስክራይብ ከኣ ንግበረሉ። ሕራይ እምበኣር ክቡራት ተኸታተልቲ፣ መጀመርያ ኣብዚ ትሪእዎ ዘለኹም ካፕከት ዝብል ንኣቱ። ካፕከት ምስ ኣተና ኣብ የማናይ ሸነኽ ሰቲንግ ዝብል ኣሎ። ኣብዚ ሰቲንግስ ኣቲና ኣብዚ ፋይልስ፣ ኣብዚ ሴቭ ቱ ዝብል ዘሎ፣ ኣብዚ ፋይል ከምዚ ምልክት ናይ ፋይል ምልክት ይገብረልኩም ኣለኹ። ኣብዚ ኣቲና ንሕና ደሊናዮ ዘለና ኣበይና ሴቭ ክገብሮ ደሊና ዘለና እዚ ቪድዮ ኣበይ ክጸንሐልና ንደሊ ኣብኡ እቲ ንደልዮ ንሕና ኣብኡ ሴቭ ክንገብሮ ንኽእል ኢና። ኣነ ንኣብነት ሕጂ ሙዚክ ስለ ኤዲት ክገብር ደልየ ዘለኹ ኣብቲ ሙዚክ ዝብል ክስታይ ክገብሮ እየ ማለት እዩ። ኣብዚ ሰሌክት ፎልደርስ ዝብል ኣሎ። እንተደሊኹም ከዓ ሓድሽ ፎልደር ክትገብሩ ትኽእሉ ኢኹም። እዚ ምስ ወዳእና ክሬት ፕሮጀክት ዝብል ኣሎ። ኣብዚ ክሬት ፕሮጀክት ዝብል ክሊክ ንገብር ማለት እዩ። ሕጂ ናብ ካፕከት ኣብ ውሽጢ ኣቲና ኤዲት ክንገብር ኢና ማለት እዩ። ሕጂ ንጀምር። በዚ ኣብዚ ድራግ ቪድዮ፣ ካብዚ ቪድዮ ነምፅእ እቲ ንሕና ኤዲት ክንገብሮ ደሊና ዘለና ነውርዶ ማለት እዩ። ከምዚ ጌርና በብሓንቲ እቲ ንሕና ደሊና ዘለና ከምዚ ጌርና ሰሌክት ጌርና ነውርዶ ማለት እዩ። ከምዚ ጌርና ሰሌክት ጌርካ ክልቲኡ ብሓደ ድራግ ጌርና ከምዚ ኤዲት ክንጅምር ኢና ማለት እዩ። ከምዚ ጌርካ እታ ስእሊ እታ ትደልያ እታ ስእሊ ከምዚ ጌረ ማዕረ እታ ደርፊ ከምዚ ጌረ ስሒበ ማዕረ ይገብራ ማለት እዩ። ማዕረ ክኸውን ኣለዎ እዚ። ድሕሪ እዚ ንሕና እንታይ ኢና ደሊና ዘለና? እቲ ካፕከት ድብል ሎጎ በዚ ኣንጎሎ ናይቲ ቪድዮ ይወፅእ የሸግረና ክኸውን እዩ። ኣብ ብዙሕ ቪድዮታት እውን ሪአ ኣለኹ። ንዓይ እውን ከምኡ የሸግረኒ ነይሩ። ድሒረ ብዝረኸብክዎ እቲ መፍትሒ ግን ብጣዕሚ ፈትየዮ። ፅቡቕ ውፅኢታዊ ኮይነ ከዓ ስለ ዝረኸብክዎ እየ። ትፈትውዎ እውን ተስፋ ይገብር። ምኽንያቱ ከፊሎም ዝጥቀሙ እውን ይህልዉ ይኾኑ እዮም። ሕጂ ነዚ ናፃ ከመይ ንጥቀም እዩ እቲ ዕላማ። ኣብዚ ንኺድ ናብዚ ካፕሽንስ ኣቲና ካብዚ ዝኾነ ጀነሬት ንግበር፣ ዝኾነ ግጥሚ ንዕኡ ክሰርሐሉ ኢና ማለት እዩ። ክነውርደሉ ኢና ግጥሚ ንዕኡ ዝኸውን ክነውርደሉ ኢና ማለት እዩ። ካብዚ ዝኾነ ሕጂ ክንጥቀም ኢና፣ ካብቲ ዝኸፈሎ ኢና ክንጥቀም። ኣብዚ ዝኾነ ደሓን እዚ ንኺድ በዚ እዚኣ ዋላ ጀነሬት ንግበራ። ከምዚ መልክዕ መፀና እዩ። ከምዚ ጌርና ሰሌክት ጌርና ኩሉ እቲ ግጥሚ ኣብዚ ዝስተኻኸል ተድልይዎ ዝኾነ ዝጎድል ወይ ዝውስኽ ትውስኹሉ ትኽእሉ ኢኹም። ናብዚ እውን ከምዚ ጌርና እቲ ሳይዝ ናይቲ ግጥሚ ከምዚ ጌርና ንወሳስኸሉ ንኽእል ኢና። ኣብዚ እውን እንተደሊና ኣኒሜሽን ክንገብር እንተደሊና ዝኾነ ካብዚ ደሓን ንጥቀም ኢና። ዝኾነ ከምዚ ጌርና ዋላ ንጠቀም። ክደርፍ ከሎሲ እቲ ደርፍስ ከይድብር ከምዚ እቲ ግጥሚ ይመፅእ ማለት እዩ። If it's fate, then let it come. ከምዚ ንኣብነት ከምዚ ክመፅእ ከሎ ከምዚ ይግበር። Like it's all we have. If the sky falls. እንተ ደሊና እውን ክንቅይሮ ንኽእል ኢና። ጃስት ነቲ ከመይ ይመፅእ ንምርኣይ እምበር ካብዚ ክንጥቀም እንተደሊና ክንጥቀም ንኽእል ኢና። ከምዚ ኢሉ እዚኣ ክትሓይሽ ትኸውን ተስፋ ይገብር። እዚኣ ትሓይሽ መስለኒ። Let it fall on ብጣዕሚ ፅቡቅ። me and you. እዚኣ ሰሓብነት ኣለዋ ዋላ። Lights go ከምዚ ኢሉ መፅእ። out. I still see. ኦኬ፣ ካልእ እውን እንታይ ኣሎ? ካብቲ ፕሮ ዝብል ክንጥቀም ኢና ማለት እዩ። ካብቲ ፕሮ ዝብል ኣብዚ ፊልተር ዋላ ፕሮ ንጥቀም ኢና፣ ዝኾነ ፊልተር ማለት እዩ። ድሓን ካብዚ ፊልተር እስኮ ክንጥቀም ኢና፣ ዘየባላሽወላ ነቲ ቪድዮ። ኦኬ፣ ደሚቑ እዚ ሲ ኖርማል ምስኡ ዝኸይድ ዝኾነ። ያ፣ ዝኾነ ክንጥቀም ንኽእል ኢና። ካብዚ ፊልተር እንተደሊና ክንጥቀም ንኽእል ኢና። ግን ሕጂ ኣነ የድልየኒ ስለ ዝኾነ እቲ ፊልተር ኣብዚ ስቲከር ንኺድ፣ ናብዚ ስቲከር። ኣብዚ ስቲከር ሕጂ ንኣብነት ሳብስክራይብ ዝብል እንተ ደኣ ክነእቱ ደሊና፣ ኣብዚ ሕጂ እዚኣ ከፊልካ እዩ። እንተ ደኣ እዚ ድራግ ገይረዮ ወይ ትእትዮ ኣብዚ ቪድዮ ኣብዚ ኤክስፖርት ክገብረለይ ኣይክእልን እዩ። ሕጂ ነዚ እንታይ ኢና ንገብር? ዝኾነ ንጥቀም ንሕና ሕጂ ከምዚ ጌርና ንሕና ነውርዶ ብላ። ከምዚ ጌርና ነውርዶ። ኣብዚ ከይድብር ንእሽተይ ኣነስ ነብሎ ድሓን በዚ ኣንጎሎ ንገብሮ ወይ በዚ ላዕሊ ብድላይኩም ንስኹም በቲ ንዓኹም ደስ ዝበለኩም ተቐምጥዎ ትኽእሉ ኢኹም። ከምዚ ጌርና ነቕምጦ ንኽእል ኢና በዚ ታሕቲ። ካልእ እንታይ ክንጥቀም ንኽእል ኢና? ዝደለኹሞ ካብዚ ክትጥቀሙ ትኽእሉ ኢኹም። ኣብዚ ነለ እዚ ኢፈክት ከዓ ንጥቀመሉ ኢና። ዝኾነ ምስዚ ደርፊ ዝኸይድ ምስቲ ምሸት ምዃኑ ናይ ፍቑራት እዮም ገለ ስታርስ። ኣብዚ ስታርስ ኢለ ሰርች ይገብር እሞ ስታርስ ከእትወሉ እየ ማለት እዩ። ሞር ከም ሰሓቢ ክኸውን ኣለዎ እቲ ደርፊ ወላ ንኽትሪኦ ገለ። ከምዚ ጌርና እቲና ከዓ ሜስና እቲ ኣድ ጌርና ከምዚ ጌርና ከዓ ሜስና ስሕብ ኣቢልና ከዓ ማዕረ ጌርና ከዓ ጽቡቕ እቲ ደርፊ ደስ ይብለካ ማለት እዩ። ከምዚ ጌርካ ተብል ማለት እዩ። እንድሕር ተደሊና እውን ካልእ ስሞኪ ክንውስኸሉ ንኽእል ኢና። ኣብዚ ስሞኪንግ ክንውስኸሉ ወይ ላይት ክንውስኸሉ ንኽእል ኢና። እንተኾነ ኣብዚ ላይት ክንውስኸሉ ንኽእል ኢና እንተደሊና። ግን ላይት ስለ ዘለዎ ናይ ባዕሉ እቲ ናይ ቪድዮ ንኣብነት ከምዚ ጌርና ከምዚ ክንጥቀም ንኽእል ኢና። ላይት ከምዚ ክንጥቀመሉ ንኽእል ኢና። ድሓን ንጠቀም ዋላ ድሓን። ድሕሪ እዚ እንታይ ተሪፍና ኣሎ? ኣብዚ ኩሉ ነገር ፍሪ ክንጥቀም ንኽእል ኢና። ድላያ ሕጂ ብዚ ፍሪ ተጠቂምና ኩሉ ኣለና ተጠቂምና ኣለና። ካብቲ ዝኽፈሎ ኢና ተጠቂምና ዘለና። ኣብቲ ፒንክ ፒንክ ካብዚ ምልክት ዘለዎ ትረኣየኩም እንተልዩ ካብኡ ኢና ተጠቂምና ዘለና። ሕጂ ኤክስፖርት ክትብል ተደሊኻ ኣይሕልፈካን እዩ። ከባቢ ኩሉ በቃ ብዙሕ ኢና ተጠቂምና ዘለና። ክሕልፈና ኣይክእልን ቶታሊ። ክፈል እዩ ዝብለካ። ትሪኦ ኣለኹም ብዙሕ ኩሉ ኩሉ ክሳይ ኢና ተጠቂምና ዘለና። ነዚ ሕጂ እንታይ ኢና ንገብሮ? ኣብዚ ባክ ቱ ኤዲት ዝብል ዘሎ ኣብኡ ንእቶ። ሕጂ እንታይ ንገብር? ነዘን ኩለን ጥቀም ሰሪሕናየን ሰሌክት ንገብራ ማለት እዩ። ከምዚ ጌርና ሰሌክት ጌርና ካብ ብየማን ጠዊቕና ኣብዚ ክሪኤት ኮምፓውንድ ክሊፕ ሳብጀክት ዝብል ዘሎ፣ G ገለ ዝብል ዘሎ ኣብኡ ክሊክ ንገብር። ድሕሪ እዚ ኣብ ሓደ ለይን ወይ ኣብ ሓደ ጠርኒፉ ክሰርሐልና እዩ ማለት እዩ። ከምዚ ሓደ ምስ ጠርነፈልና ንሕና እንታይ ንገብር? ድጋሜ ኣብቲ ብየማን ኢና ንጥውቕ። ብየማን ጠዊቕና ኣበይ ንኣቱ? ኣብዚ ፕሪ ፕሮሰስ ኮምፓውንድ ክሊፕ ሳብጀክት ዝብል ዘሎ ክሊክ ንገብር ማለት እዩ። ሕጂ እዚ እንታይ እዩ ዝገብር? ኣብዚ ዳውንሎድ ይገብር ኣሎ ማለት እዩ። ናብቲ ፋይል ናብቲ ንሕና ፎልደር ክሳይ ዝገበርናዮ ሰሌክት ዝገበርናሉ ናብኡ እዩ ዝወርድ። እዛ ኣብዚ ዘላ ኣብዚ ላዕሊ ትረኣየኩም ዘላ ከዓ እታ ናምበር ከዓ ሕዝዋ ሳሒዝኩም ኣብቲ ክትረኽብዋ ከለኹም በታ ናምበር ኢኹም ትኸዱ። ሕጂ እዚ 16 በፂሑ ኣሎ። ከምኡ ኢላ ስጋብ 100 ክትበፅሕ እያ። 100 ምስ በለት ክንቅፅል ኢና። ኣብዚ ላዕሊ ቸክ ጌርኩም ኩሉ ወዲኣ ኣላ። ኦልሬዲ ናብቲ ፋይልና ከይድና ቸክ ክንገብራ ኢና ማለት እዩ። ኣብቲ ፋይል ከይድና ቸክ ክንገብራ ኢና ማለት እዩ። ኣነ ኣብዚ ሚውዚክ እንድየ ገይረ ነይረ። ንስኹም ከዓ ኣበይ ኣብቲ ንስኹም ሰሌክት ጌርኩሞ ነበርኩም ፎልደር ኣብኡ ኣቲኹም ትፍትሽዎ ማለት እዩ። ኣብዚ ክሊክ ምስ ገበርና ኣብዚ ቀዳመይቲ CapCut ድራፍትስ ዝብል ዘሎ ኣብኡ ኣቲና ኣብኣ ክሊክ ንገብር። ድሕሪ እዚ ኣብዚ እታ ናምበር ንስኹም ተብልዋ ዝነበርኩም ናብ ንዓይ ሕጂ 0816 እያ ትብል ነይራ። ሕጂ ኣነ ክሊክ ክገብር ማለት እዩ። ንስኹም ከዓ ኣብቲ ናትኩም እቲ ናምበር ሒዝኩሞ ፅንሑ ቸክ ክትገብርዎ ትኽእሉ ኢኹም ተመሊስኩም እዩ። ድሕሪ እዚ ኣብዚ ሪሶርስ ዝብል ክሊክ ንገብር። ሪሶርስ ምስ ኣተና እንደገና ኣብዚ ኮምቢኔሽን ዝብል ኣብዚ ካልኣይቲ ትሪእዋ ዘለኹም ኣብኡ ኣቲና ኣብኡ ምስ ኣተና ከምዚ ዝብል ክልተ ቪድዮ ክመፀኩም እዩ። ሓደ ብኣውዲዮ መፂለይ ኣሎ፣ ካልኣይ ከዓ ብክሊፕ ማለት እዩ። ኣብዚ ላዕለዋይ ክሊፕ እዩ ዝመፀኩም። እስኪ ቸክ ንግበሮ እስኪ። ከምዚ መልክዕ ትሪኦ ኣለኹም ኩሉ ስታርስ ትሪእዎ ዘለኹም ኩሉ እቲ ስታርስ ገለመለ እቲ ሰብ ዝብል ወላ ኤኒ ኩሉ በቃ እቲ ላይት ኩሉ ካብቲ ፕሮ እየ ተጠቂመ። ግን ብዘይ ወላ ሓንቲ፣ ብዘይ ሽግር፣ ብዘይ ክፍሊት። I still see forever ናይ ግጥሚ እውን through the final sound and whisper love as the world shuts down. If the sky falls down, let it fall on me and you. Let it fall on me and you. ነዚኣ ትመስል ነይራ። ከምዚ ዝኣመሰለ ጽሩይ ቪድዮ ክተውርዱ ተስፋ ይገብር። ፈቲኹሞ እውን ክትኮኑ በዓል ሙሉእ ተስፋ እየ። ኣይጠራጠርን እውን ክትፈትውዎ ኢኹም። ምክንያቱ ኩሉ ሰብ ብጣዕሚ ተሸጊሩ ነይሩ። እዚኣ I hope መፍትሒ ኮይናትና ክትኸውን ተስፋ ይገብር። ካባኹም ደልዮ ምትብባዕ ኣብ ኮመንት ከዓ ነቐፌታኹምን እቲ ንስኹም ትደልይዎ ከዓ ንብሕጂ ክነምፃልኩም ትደልዩ ከዓ ኣቕርቡልና። ሰናይ ቅነ።